ክቡር ህዝቢ ኤርትራ፣ ዮሃና ንመበል 33 ዓመተ ናጽነትና። ህዝቢ ኤርትራ ካብ 1940ታት ኣትሒዙ ነቲ ንኤርትራ ንምቕቓል ዝነበረ ውጥናት ናይ ርእሰ ሓያላን በቶም ሓርበኛታትን ለባማትን ወለድና እናተመርሐ፣ ህዝቢ ኤርትራ ሓደ ምዃኑን ክምቀል ከም ዘይደልን፣ በተን ሽዑ ኣብ ቀጽሪ ናጽነት ኤርትራ ተጠርኒፈን ዝነበራ ፖለቲካዊ ሰልፍታት ገይሩ ንዓለም ኣመስኪሩ እዩ። በዚ ኸኣ ንሸርሕን ውጥናትን ሰብ ረብሓ ርእሰ ሓያላን ሃገራት ኣበርዒኑ። በዚ ስለ ዘይደቀሱን ናይ ምምቕቓል ውጥናቶም ምስ ፈሸለን፣ ስትራተጂካዊ ረብሓታት ርእሰ ሓያላን ሃገራት ብምቕዳም፣ ንሃገርና ኤርትራ ምስ እምበራጦርያዊት ኢትዮጵያ ብፈደረሽን ከም እትቑረን ተገይሩ። ዘውዳዊ ኣስፋሕፋሒ ስርዓት ሃይለ ስላሴ ናይ ኢትዮጵያ ንባንዴራ ኤርትራ ኣውሪዱ ናይ ምጉባጥ ውጥናቱ ምስ ኣግሃደ፣ ምውላድ ምንቅስቓስ ሓርነት ኤርትራ ማለት ማሕበር ሸውዓተ ኣኸተለ። እዚ ፖለቲካዊ ምንቅስቓስ እዚ ሰፋሕትን ቀጸልትን ሰላማዊ ሰልፍታት ኣብ ኩሉ ከተማታት ኤርትራ ብምክያድ፣ ንናጽነት ዘለዎ ቆራጽ ውሳኔኡ መስዋእቲ እናኸፈለ ተቓሊሱ። ከም መቐጸልታ ናይዚ፣ ኣብ ባሕቲ መስከረም 1961 ብረታዊ ተጋድሎ ህዝቢ ኤርትራ በታ ሓርበኛ ሓምድ እድሪስ ዓዋተ ኣብ ጎቦ ኣዳል ዝተኮሳ ጥይት ተበሲሩ። እታ ኣብ ባርካ ዝተወልዐት ቁልዒ ሰውራ ናብ ባርዕ ተቐይራ ናብ መላእ ሃገርና ልሒማ። ካብ መላእ ኤርትራ መንእሰይ ናብ ሰውርኡ ተሰሊፉ። እቲ ን30 ዓመታት እተኻየደ መሪር ደማዊ ተጋድሎ ህዝቢ ኤርትራ ንባዕዳዊት ገዛኢት ኢትዮጵያ ስዒሩ፣ ኣብ 24 ግንቦት 1991 ናጽነቱ ተጓናጺፉ። ካብ ሚያዝያ 23 ክሳብ ሚያዝያ 25 1993 ኣብ ውሽጢ ኤርትራን ኣብ መላእ ዓለምን ዝነብሩ ልዕሊ 1.1 ሚልዮን ናይ ምድማጽ ዕድመ ብቕዓት ዝነበሮም ኤርትራውያን፣ ኣብ ቅድሚ ኣህጉራውያን ተዓዘብቲ ዝተሳተፍዎ ግሉጽን ናጻን መስርሕ፣ ኣብ ናይ ርእሰ ውሳኔ ድምጺ ማለት ሬፈረንደም ብምስታፍ፣ 99.81 ካብ ሚእቲ ህዝቢ ኤርትራ እወ ንናጽነት ብምድማጽ፣ ንናጽነት ሃገሮም ዘለዎም ዘይንቕነቕ ድልየት ዳግም ኣመስከሩ። በዚ ኸኣ ንልዑላውነት ኤርትራ ድልዱል ሕጋዊ መሰረት ኣንጸፉ። ናይ ሃገረ ኤርትራ ልዑላዊት ባንዴራ ብወግዒ ኣብ ዘንጊ ውድብ ሕቡራት ሃገራት ኣንበልቢላ፣ ህዝቢ ኤርትራ ኸኣ ብታሕጓስ ዓሊሉን ዘሊሉን። ህዝቢ ኤርትራ ደጊም ሕሰምና ኣኽቲሙ እዩ ብምባል፣ ነቲ ኣብ ዝሓለፉ 30 40 ዓመታት ዝተኸፍለ ሰፍ ዘይብል መስዋእቲ ደቁ፣ ምእንቲ ናጽነትን ሓርነትን እተኸፍለ ዋጋ ብምዃኑ ኣሚኑ ተቐቢልዎ። ብኡ ንብኡ ንሕውየትን ዳግመ ህንጸትን ሃገሩ ስራሐይ ኢሉ ተተሓሒዝዎ። ኣሽሓት ኤርትራውያን ብወፍሪ ኾነ ብሞያ ሃገሮም ንምህናጽ ካብ ወጻኢ ሃገራት ናብ ዓዶም ኣትዮም። ይኹን እምበር፣ ነዊሕ ከይቀጸለ ኩነታት ምሕደራ ናይ ሃገርና ክበላሾ ስለ ዝጀመረ፣ ከሲሮም፣ ትካላቶም ዓጽዮም፣ ዝሓሰብዎ ከይገበሩ ናብ ዓዲ ስደቶም ተመሊሶም። ብዙሓት ከኣ ኣብ ካልኦት ሃገራት ከፍሩ ተገዲዶም። ኣብ ፋልማይ 10 ዓመት ድሕሪ ናጽነት ሃገርና ዘጋጠመ ብኩራት መሰጋገሪ ፍትሒ፣ ንኹሉ ኤርትራውን ፖለቲካዊ ውድባትን ዘሳትፍ መድረኽ መስርሕ ሃገራዊ ዕርቂ፣ ማለት ናሽናል ሪኮንሲሊየሽን ዘይምክያዱ እዩ። በዚ ምኽንያት ከኣ ግቡእ መስርሕ ሃገራዊ ህንጸት፣ ማለት ስቴት ቢልዲንግ፣ ክትግበር ኣይተኻእለን። ህዝባዊ ግንባር ሓርነት ኤርትራ ዋላ እውን ኩሎም ተጋደልቱን ውድባቱን ዝኣምኑሉ ድሕሪ ናጽነት ኤርትራ ስልጣን ንምብሓት ዕላምኦም ኣይነበረን። እኳ ደኣ ኣብ ናጻ ኤርትራ ሓደ ንኹሉ ዘሳትፍ ሕብረ ሰልፋዊ ቅዋማውን ዲሞክራስያውን ስርዓት ኣብ ኤርትራ ንምትካል ዝብል ዕላማ እዩ ዝነበሮም። እዚ መትከል እዚ ኣብ ካልኣይን ሓድነታውን ጉባኤ ናይ 1987 ብወግዒ ኣብ ሰነዳት ጉባኤ ብኣዋጅ ዝተገልጸ እዩ ነይሩ። ቀጺሉ እውን ኣብ ሳልሳይ ጉባኤ ህዝባዊ ግንባር ሓርነት ኤርትራን ምምስራት ህዝባዊ ግንባር ንዲሞክራስን ፍትሕን ማለት ህግደፍ እውን ኣብ መሰጋገራ ሃገራዊ ቻርተር ኣብ ለካቲት 1994 ብንጹር ሰፊሩ ንረኽቦ። እዚ ቻርተር እዚ ተመርኪሱ ኸኣ እቲ ናይ 1997 ሃገራዊ ቅዋም ኤርትራ ተኻይዱን ብቅዋማዊ ሃገራዊ ባይቶ ኸኣ ጸዲቑን እዩ። ከምዚ ኣብ ላዕሊ ዝተጠቕሰ ኣብ ጽባሕ ናጽነት ኤርትራ ሃገራዊ ዕርቂ ንምስፋን ሸለል ስለ ዝተባህለን ስጉምቲ ስለ ዘይተወስደን ኣብ መንጎ ሃገራውያን ናይ ቅርሕንትን ምፍላይን ሳዕቤናት በሰላ ገዲፉ ክሳብ ሕጂ ንህዝብና የሳቕዮ ኣሎ። እቲ ንምምስራት ኣሳታፊ ቅዋማዊ መንግስቲ መንገዲ ክኸፍት ብኹሎም ዲሞክራስያውያን ተቓለስቲ ኣባላት ህግደፍ ተስፋ እተነብረሉ ሃገራዊ ቅዋም ኤርትራ ናይ 1997 ኮነ ተባሂሉ ብውልቃዊ መላኺ ኢሳያስ ተረጊጹ ክሳብ ሕጂ ክትግበር ኣይተኻእለን። ን33 ዓመታት ሃገርና ኤርትራ ብዲቕ ዝበለ ስርዓተ ምልክን ራዕድን ተሓኒቓ መንእሰያታ እግሮም ናብ ዝመርሖም ዝነፍጹላ ሃገር ኮይና ተሪፋ። መንእሰያት ብስም ሃገራዊ ኣገልግሎት ካብ ገዛን ሕቑፊ ወለዶምን ተመንጢሎም ውሉድን ወላድን ክልተ ወለዶ ኣብ ሓደ ደረት ኣልቦ ግልያነት ተቖሪኖም ይርከቡ። ብሰንኩ ዝወለደት ማህፀን መኻን ኮይና፣ ወለዲ ዝጥውሮም ስኢኖም ህፃናትን ኣዴታትን ብሓለንጊ ጥሜትን ጭንቀትን ዝነብሩሉ ኩነታት ተፈጢሩ። ውግእን ወረ ውግእን ኣብ ዝሓለፉ 33 ዓመታት ኣየቋረጹን። ኣብዚ ናይ ቀረባ ኲናት ሰሜን ኢትዮጵያ ማለት ትግራይ ከምኡ እውን ካልኦት ከባቢታት ናይ ኢትዮጵያ ካብ ሕዳር 2020 ኣትሒዙ ንልዕሊ 2 ዓመታት ዝተኻየደ ኲናት ብምልካዊ ስርዓት ኤርትራ ተገዲዶም ኣብቲ ኲናት ዝተሳተፉን ዝጠፍኡን ኤርትራውያን መንእሰያትን ዓበይትን ክንደይ ኮን ይኾኑ? ክሳብ ሕጂ ንህዝብና እተገልጸሉ ወግዓዊ መርድእ የለን። ጽባሕ ኣራእሰን ዝድርመማ ኣዴታት፣ ዝቕዝሙን ዝነብዑን ኣቦታት፣ ዝዝኽትሙ ቆልዑን ዝምእምና ኣሓትን ክንደይ ክኾኑ እዮም? በዚ ምኽንያት እዚ መላእ ህዝቢ ኤርትራ ከብዱ ሓቒፉ ኣብ ዝነብረሉ ዘሎ ኩነታት ኢና ንርከብ ዘለና። ኣብዚ መበል 33 ዓመተ ናጽነትና እንጽምብለሉ ዘለና ዕለት ዳርጋ ሓደ ሲሶ ካብ ህዝቢ ኤርትራ ካብታ ዝፈትዋ ሃገሩ ተሰዲዱ ወጺኡ ኣብ ስደት ሰፊሩሉ ዘሎ እዋን እዩ። እታ ሕመረት ሕብረተሰብ ዝኾነት ስድራ ቤት ኣብ መላእ ዓለም ተበታቲና ዓድታትና ሰብ ዘይብለን ባዲመን ዘለዋሉ፣ ዝርካቦም ክራኸብሉ ዝኽእልሉ ዕድል ኣብ ዝተሳእነሉ እዋን ኢና ንዝክራ ዘለና። ብሰንኪ ዘየቋርጽ ግፋ ንጉድድ ዕስክርና፣ ስድራ ቤታት ኤርትራ ቆልዓ ሰበይትን ኣረጋውያንን ሒዘን ተሪፈን። ዝጥውሮም ዘይብሎም፣ ኣብ ሕሱም ድኽነት ዝነብሩ ኣዝዮም ብዙሓት እኳ እንተኾኑ፣ ብሰንኪ ናይ ዕጽዋ ፖሊሲ ስርዓት ህግደፍ፣ ማሕበረሰብ ዓለም ኣውያቶም ክሰምዕን ካብኡ ተበጊሱ ኸኣ ካብ ጽንተት ከድሕኖምን ኣይከኣለን። ስርዓት ህግደፍ ማእለያ ዘይብሉ ኣብያት ማሕዩር ሃኒጹ ንሃገራውያን ዝስውርን ዘጥፍእን፣ ንኹሉ ማሕበራውን ሲቪካውን ትካላት ዘልመሰን፣ ንስድራ ስውኣት ኣብ ክንዲ ምዕንጋል ኣብ ኲናትን ጸጥታን ሃገራዊ ሃብቲ ዘባኽን፣ ንደቂ ስውኣት ሓድጊ ዘይብሎም ከይገደፈ ናብ ኲናት ዝጠብስ፣ ናይ እምነትን ሓሳብካ ምግላጽን መሰል ግሂሱ ሃለዋቶም ዝሸርብ፣ ምእንቲ ሃገሮምን ህዝቦምን ኣካሎም ዝኸፈሉ ስንኩላን ግቡእ ናብዮትን ክብርን ዘይህብ፣ ብኣንጻሩ ዘሽካዕልልን ወዘተ ኣረሜናዊ ስርዓት እዩ። ናጽነት ሃገር ናጻ ዝኾነ ህዝቢ እንተዘይብሉ ዋጋ የብሉን። ኤርትራ ከም ዓለማ ኣብ ባይቶ ውድብ ሕቡራት ሃገራት ማዕረ ልኡላዊ ክብርን መሰልን ኣለዋ። ይኹን እምበር፣ ዘይከም ዓለምና ህዝቢ ዝመረጾ ባይቶን መንግስታዊ ምሕደራን የብልናን። ስለ ዝኾነ፣ ህዝብና መሬታዊ ናጽነት እምበር ናይ ጉዳይ ናጽነት ማለት ሓርነት የብሉን። ብዘይ ሓርነት ከኣ ሙሉእ ልኡላውነት ሃገር ኣይህሉን። ኤርትራዊ ዜጋ ባዕሉ ዘመሓድር ሃገር የብሉን። ንሃገራዊ ጉዳይ ብድምፁ ዝውስነላ ስርዓተ መንግስቲ የብሉን። ኤርትራዊ ዜጋ ንህይወትን ደቁን ኣይውንኖምን እዩ። እቲ ምልካዊ ስርዓት ኣብ ዝደለየሉ እዋን ወሲዱ ናብ መጋርያ ኲናት ይጠብሶም፣ ብዘይ ፍርዲ ይኣስሮም፣ ይጨውዮም፣ ይስውሮም፣ የጽንቶም። ስድራ ቤታት ውሕስነት የብለንን። ኤርትራዊ ናጻ ኮይኑ ንቡር ህይወቱ ክመርሕ ኣይክእልን። ኣብ ዝኾነ እዋን በቲ ስርዓት ክእገድ ይኽእል፣ ተገፊፉ ክውሰድ ይኽእል። ስለዚ ውሕስነት የብሉን። ኤርትራዊ ዜጋ ጉልበቱ ይኹን ክእለቱ እውን ኣይውንናን እዩ። ብዘይ ደሞዝ ንመዋእሉ ንረብሓታት ምልካዊ ስርዓት ከገልግል ይግደድ። ክቃወም እንተፈቲኑ ኸኣ ተጨውዩ ይስወር። ኤርትራዊ ኣብታ ናጻ ዝብላ ሃገሩ ካብ ቦታ ናብ ቦታ ብዘይ መንቀሳቐሲ ፍቓድ ኣይጓዓዝን። መንእሰይ ኤርትራ ተማሂሩ ናይ መጻኢ ህይወቱ ናቱ ናጻ ራእይ ከማዕብልን ከተግብርን ኣይፍቀደሉን። ኤርትራዊ መንእሰይ ንመዋእሉ ናብራ በረኻ ከሕልፍ ስለ ዝተገደደን ሓዳር ንምምስራት ዘኽእሎ ደሞዝ ይኹን ንቡር ዕድል ስለ ዘይብሉን ክወልድን ክዝምድን ዕድል የብሉን። ቁጽሪ ህዝብና ኸኣ እናንቆልቆለ ይኸይድ ምህላው ዝተፈላለዩ መጽናዕትታት ይእምቱ እዮም። ኣብ ውሽጢ ሃገር ዘሎ ህዝብና ብሓያል ምልክን ስርዓተ ራዕድን ኣፉ ተለጊሙ ተሸቒሩ ይነብር ኣሎ። እቲ ካብ ዝፈትዋ ሃገር ሃጽ ኢሉ እተሰደ ኣስታት ሓደ ሲሶ ዝኸውን ህዝብና ኣብተን ዕቑባ ዝሃብኦ ሃገራት ኮይኑ ብሰላም ክነብር ኣይከኣለን። ጨፍላቒ ስግረ ሃገራዊ መጽቀጥትን ምልካዊ ስርዓት ደድሕሪኡ እናሰዓበ ሰላም ከሊእዎ ይርከብ። እዚ ጨካን ኣረሜናዊ ስርዓት ኣብ መላእ ዓለም ብዘዋፈሮም ኤምባሲታትን ቆንስላትን ዝመሓደሩ ወይጠታቱ ኣቢሉ ብስም ራብዓይ ግንባር፣ ዋልታ ሃገር፣ መንእሰያት ህግደፍ፣ ሕመረት፣ ኤርትራውነት ወዘተ ወዘተ እናጠመቐ ንህዝቢ ኤርትራ ንሓድሕዱ ብምንቋት ዘይወፅእ ጽልኢ ከም ዝሓድር ክገብር ጸኒሑን ኣሎን። ብሰንኪ እዚ ኣብ ህዝብና ብፍላይ ከኣ ኣብ መንእሰያት ደቅና ክወርድ ዝጸንሐን ዘሎን ናይ መንእሰያት ሓደጋታት፣ ናይ ህይወት ሓደጋታት ሓደ ካብ ኣገደስቲ ኣጀንዳ ስርዓት ህግደፍ ምዃኑ እዩ። ምኽንያቱ ኣብ ፍልያትና ክነብር ዕድል ስለ ዝፈጥረሉ እዩ። ኣብዚ ኩነት እዚ ንሕና ህዝቢ ኤርትራ ክንልብምን ነቲ ብኣልማማ ዘጽንተና ዘሎ ጨካን ስርዓት ዕድል ክንከልኦን እዩ ዝግባእ። እምበኣር ክቡር ህዝቢ ኤርትራ፣ ንሕና ኤርትራውያን ኣብዚ ንናጽነትና እንጽምብለሉ ዘለና እዋን ሓርነት ህዝብና ንምውሓስን ስዋኣትና ዘሰከሙና ሕድሪ ንምምላስን ብዙሕ ዘየላቡ ሃገራዊ ዕማም ከም ዘለና ምዝኽኻር ግቡእ እዩ። ናብቲ ዘዐውተና ስትራቴጂያዊ ዝኾነ መትከልን ኣከያይዳን ብምትኳር ንኻልኣዊ ፍልያትና ንግዜ ንግደፎ። ቀዳማይ ጸላኢ ህዝቢ ኤርትራ እቲ ኣብ ኤርትራ ተተኺሉ ዘሎ ስርዓተ ምልክን ራዕድን ጥራይ እዩ። ምስ ምእላይ ናይ ስርዓት እዚ ኩሉ ካልእ ፍልልያትና ብሰላማዊ መንገዲ ብልዝብ ኣብ ሃገራዊ ባይቶና ክንፈትሖ ጸገም ኣይክህልወናን እዩ። ርሑስ ቅንያት ናጽነት ይግበረልና። ሉዓላዊት ኤርትራ ንዘለኣለም ትንበር። ዘለኣለማዊ ዝኽርን ክብርን ሕድሮም ዝተጠልሙ ሰማእታትና። መርበብ ሓበሬታ ስኒትና፣ ስኒትና.com፣ 24 ግንቦት 2024።